ሰላም ጋይስ ሎሚ ድማ አሊስ ቦርደርላንድ ሲዝን 2 ሒዘልኩም መፂ ኣለኹ። ሲዝን 1 ዘይረኣኹም እንተሃሊኹም ሲዝን 1 ሪኢኹም ናብዚ ክትመፁ ትኽእሉ ኢኹም። እዚ ሲዝን እንትጅምር አሊስ ሳጊ ኩናን ቺሻን ናይ ቀጻሊ ጸወታ ኣብ ሓደ ቦታ ኮይኖም ነቲ ጸወታ ምስ ካልኦት ዝቐረዩ ሰባት ኮይኖም እንትጽበዩ እዩ። ኣብቲ ካርታ ዘሎ ኩናት ድማ ካብቲ ካርታ ብምውጻእ ኣብ ልዕሊ እቶም ሰባት ከዝንብ ይጅምር። ሰባት በዚ ኩናት እንትሕረዱ ነንኣሊስ ድማ ብናይ እኒ ኣን ሓገዝ ይድሕኑ። እንተኾነ ግን ቺሻ ኣብ ድሕሪት ንክጸንሕ ይግደድ እሞ ዋላ እኳ ምስኣን ተፈላለዩ ግን ድማ ንሱ እውን ከመልጥ ይኽእል። ካብኡ ድማ ሓደ ህንፃ ረኺቦም ናብኡ ብምእታው ይሕብኡ። ታታን ኩናን ሓድሽ መኪና ኣብቲ ጋራጅ እንትረኽቡ ኣሊስን ሳግን ድማ ንብረት ንምርካብ እንትደልዩ ክቀራረቡ ጅምሩ። ንጽብሒቱ ድማ ኣሊስ ናብቲ ዚንጎ ይወፅእ እሞ ነቲ ካሊእ ካርታ ዘለሉ ቦታ ይርኢ። ካብኡ ድማ ናብ ውሽጢ ብምእታው ሕጂ ነዚ ጸወታ ንምጽዋት ብሓባር ኮይኖም ክዕወቱ ከም ዘለዎም ይውስኑ። ብተወሳኺ ድማ ኣሊስ እንተደኣ ተሳኺዑሎም ናብቲ ጉድ ዓለም ከም ዝምለሱ ምእማኑ ቀፂሉ እዩ ዘሎ። ሕጂ ድማ ነታ ከተማ ናይ ኩናት ካርታ ስለ ዝረበሻ ንሶም ድማ ዝግበር ገቢሮም ካብዛ ከተማ ብምውፃእ ናይ ዕንበባ ጸወታ ንምጽዋት ይውስኑ። ናብቲ ቦታ ድማ እንትበጽሑ ናይቲ ዕንበባ ኪንግ ወይ ድማ ከይ ካርታ ዋላ እኳ 5 ተጻወቲ ዝደሊ ተኾነ ንሳቶም ግን 4 ከም ዝኾኑ ይርድኡ። እንተኾነ ግን ዕውድ ዝኾነ ጋባይና ራጊ ካብቲ ኣብቲ ገምገም ባሕሪ ዝነበረ ቃጸሎ ተሪፉ ንሪኦ እሞ ካብ ድሌቶም ወፃኢ ድማ ናብቲ ጸወታ ይሕወስ። ካብኡ ድማ እዞም ተጻወቲ ንምዝጋቦም ዘረጋገፁ ናይ ኢድ ምስ ገበሩ እንታይ ከም ዝገጥሞም ከይፈለጡ ናብዚ ጸወታ ይኣቱ። ኣብ ውሽጢ ድማ ናይ ዕንበባ ወይ ድማ ንጉስ ኮማ ይረኽቡ። ኮማ ድማ ሕጂ ጥራሕ ነብሱ ንሪኦ እሞ ምስኡ ኮይኖም ዝወዳደሩ እንተላሊ ነኒ ኣሊስ ድማ ነዚ ጸወታ ድልዋት ምዃኖም ነቲ ጸወታ ንምጅማር ይዳለዉ። ኦስሞቲስ ዝተባሃለ ጸወታ ምሳላለዮም ድማ ስለቲ ጸወታ ኩማ ዓብዪ መብርሂ ይህቦም። እዚ ጸወታ ዝተዳለወሉ ኣብ ሓደ ዓብዪ ናይ ንብረት መጓዓዚ ኮንቲነር እዩ። ናይ ጸወታ ዒላማ ድማ ቅድሚ እዘን ዝተዋህባ 2 ሰዓት ምውድአን ካብ ተጻራሪ ጉጅለ ዝበዝሐ ነጥቢ ምውሳድ እዩ። ናይ ሕድሕድ ጉጅለ ድማ 10,000 ነጥቢ ተዋሂቡ ዝጅመር እንትኸውን እዚ ድማ ኮነ ኢሉ ብዕላማ ዝተገበረ እንትኸውን ሕጂ ድማ ኣብ ኢዶም ነጥቢ ንርኢ። ዋላ እኳ ምስ ተጻራሪ ጋንታ ተጻዊትካን ዝተሓብኡ ንብረት ብምርካብን ነጥቢ ዝእከብ ተኾነ ካብዚ ብዝያዳ ግን ናይ ካሊእ ሰብ ናይ ነጥቢ ኢድ ብምንካ ካብኡ ተቆኒሱ ናብ ናትካ ክትድምር ትኽእል ኢኻ። እንተኾነ ግን እዚ ኣዝዩ ሓደገኛ ነገር እዩ። ምክንያቱ ድማ ናይ ተጻራሪ ኢድ እንዳነኻእኻ እዞም ነጥብታት ሙሉእ ንሙሉእ ክትወስዶም ትኽእል ኢኻ። በዚ ድማ ትዕወት። ዝኾነ ተጻዋቲ ድማ ኩሉ ነጥቡ እንተደኣ ወዲኡ ብሌዘር ክቕተል እዩ። በዚ ድማ ንኩሎም ናይ ህይወትን ሞትን ጸወታ ንክኾን ይገብሮ። እቲ ጸወታ እንትጅምር ድማ ነንኣሊስ እንዳጎዩ መጥቃዕቲ ንከየብጽሕሎ ብምክልኻል ሕብረቶም ድማ የጠናኽሩ። ካብኡ ድማ ኣሊስን ኩናን ናብ ሓደ ኮንቲነር ብምኻድ ሓደ ንብረት ረኺቦም ነጥቦም ክእክቡ ይጅምሩ። እንተኾነ ግን ኩማ ይረኽቦም እሞ ናብቲ ነጥቢ ጸወታ ንክኣቱ ይገብሮም። ኣሊስ ድማ ነዚ ጸወታ ምስ ሰዓረ ክልቲኦም ነጥቦም ንምምላእ ናብ ዝነበርዎ ይምለሱ። ካብኡ ድማ ናይ ኩማ ጉጅለ ሓደ ሓድሽ ዒላማ ብምውፃእ ናይ ነኒ ኣሊስ መንደር ንምጥቃዕ ይመፁ። ኣብ ሰዓት ዋላ እኳ ብነቲ ዝመርሑ እንተኾኑ ግን ድማ ሓደ ብጻዮም መስዋዕቲ ይኸፍል። ኣብ ሰዓት ድማ 30 ደቂቕ እንትቐርዮ ኣሊስ ዋላ እኳ ከቢድን ሓደገኛ እንትኾነ ነዚ ጸወታ መታን ክስዕሩ ግን ናይ ጽላይ ኢድ ክነኹ ከም ዘለዎም ይውስን። በዚ ድማ ተሰማሚዖም 10,000 ነጥቢ ዝረኸቡ እንትኾኑ ነዚ ዓወት ውሕስ ንምግባር ግን ሕጂ እውን እኹል ኣይነበረን። ዝቐረዩ ኣባላት እዛ ጉጅለ እንዳተሰዓርና ኢና ኢሎም እንዳሓረቑ እንዳሃለዉ ሳጊ ሓደ ዝተሓበአ ንብረት ብምርካብ ብዙሕ ነጥቢ ረኺባ ናይቲ ዓወት ኣንፈት ተቐይሮ። እንተኾነ ግን ሕጂ ብገባይና ራጊ መጥቃዕቲ ይፍጸመላ እሞ እስካብ ንባዕላ ትስሕት ድማ ይቅጥቅጣ። ኣብ ተመሳሳሊ ሰዓት ድማ 10 ደቂቕ ዝቐረዩ ጸወታ 5 ነጥቢ ጥራሕ ዘድልዩ ኣሊስ ነዚ ጸወታ ከም ዝዕወተሉ ብምሕሳብ ናብ ኩማ የመርሕ። ናብ ናይ ጸላኢ ቦታ ጥሒሱ እንትኣቱ ገባይና ራጊ ንሳጊ መጥቃዕቲ እንዳፈጸመላ ድማ ይርኢ። ካብኡ ድማ ንዕኡ ይቕጥቅጦ እሞ ኣብኡ ድማ ተስፋ ዘቑርፅ ፕላን ዘዳለወ ንታታ ይረኽቦ። ኢዱ ድማ ሰቢሩ ታታ ነፃ ንክኸውን ይገብሮ። እዚ ድማ ኣሊስ ነጥቦም ብውፅኢታዊ ከም ዘውሐሶ ነቲ ጸወታ ድማ ክስዕሩ ይሕግዞም። ዋላ እኳ ኣሊስ ከምዚ ዓይነት ውሳነ እንዳወሰነ ዓወት ንከምፅእ ተዘይደፈረ ታታ ግን ይእምኖ። እዚ ሰዓት ድማ 5 ደቂቕ እንትቐርዩ ኩማ ብእግሩ ናብቲ ባሕሪ ከባቢ ይኸይድ። ኣብኡ ድማ ንኣሊስ ይረኽቦ እሞ ናይ ኩማ ኢጎ ንምፍጣን ኣሊስ ለትክክለኛ መንነቱ ብዙሕ ከም ዘምህሮ ይነግሮ እሞ መጨረሻ ድማ ንክሓቅፎ ድማ ይነግሮ። ኣብኡ ድማ ተሰማሚዖም እንትጨባበጡ ኣሊስ
ናይ ታታ ንብዓት ተጠቂሙ ጉጅለኦም 5 ነጥቢ ክመርሕ ብምጓሩ ኣውቶማቲክ ዝኾነ ናይ ነጥቢ ግጥም ድማ ይዕወቱ። ብናይ ኣሊስ ነገር ዝተገረመ ኩማ በዚ ፀዋታ ከም ዝተሰዓረ ይኣምን። ንእሽተይ ናይ ምሕሳብ ግዜ ይወሃቦ እሞ እቲ ቆፃሪ ሰዓት እንትውዳእ ግን ኩማን ጉጅሉኡን ብሌዘር ይቕተሉ እሞ ናይ ዕንበባ ኪንግ ወይ ድማ ከይ ናብቲ ባሕሪ ይኣቱ። እንተኾነ ግን ታታ ብቁስሉ ምክንያት ደም ብምፍሳሱ ብምውማቱን እቲ ዓወት ኣዝዩ መሪር ይገብሮ። ኣብዚ ምሸት ድማ ኣሊስ ኩናን ሳግን ንታታ ይቐብርዎ። ካብኡ ድማ እዚ ፀዋታ በዝኽሪ ንምዕዋት ብምልዓል ጋባይና ራጊ ብሂወት ብምላው ኣመስጊኑ ካብ ርሑቕ ይርኢ። እዚ ከምዚ ኢሉ እንዳሃለወ ኣብታ ከተማ ሓያል ሓለዋ ዝግበረሉ ቤት ማእሰርቲ ቺሻ ብናይ ጃክ ልቢ ፀወታ ይወዳደር። ኣብ ፀወታ ድማ ኣብ ክሳዶም ተኣሲሩሎም ከም ደስ ዝበሎ ድማ እዚ ናይ ካርታ ምልክት እንዳዘረ እዚ ማለት ዕንበባ ልቢ ዳይመንድን ኩናትን እንዳረአየ ናይ ክሳዶ ፈንጂ ሃብል ይገብረሎም። እዚ ፀወታ ናይ 1 ሰዓት ዙር እንትኸውን ብሂወት ክፀንሑ ድማ ኣብ ክሳዶም ዘሎ ናይ ካርታ ምልክት ክግምቱ ኣለዎም። እንተዘይኮይኑ ግን ክፍንድኡ እዮም። ከም ትዊስት ድማ ልቢ ጃክ ከም ተወዳዳሪ ብሕቡ ናብ ፀዋታ ኣትዩ እዩ። ካብኡ ድማ እዚ ፀዋታ ክውዳእ እንተኮይኑ ንሱ እንትውገድ ጥራሕ እዩ ደው ዝብል። እዚ ፀዋታ እንትጅመር ቺሻ ተረጋጊዑ ምስ ሓደ ኣዝዩ ፈራሕን እሙንን ምስ ዝኾነ ቆልዓ ይተሓባበር። እቶም ዝቆረዩ ተወዳደርቲ ድማ ብጉጅለ ብፅምድን ይፈላለዩ። ዋላ እኳ ነዚ ፀዋታ ቀዳማይ ዙር ተሓለፍዎ ኣብ ካልኣይ ግን ጥርጣረ ናብ ማእኸሎም ይኣትዉ እሞ ሰባት ክሰዓሩ ይጅምሩ። ኣብ 10ይ ዙር ድማ ኣዝዮም በፃብዕቲ ዝቑፀር ሰባት ይቐሩ። ጭንቀትን ፍርሕን ተሓዋዊስዎም ናይ ቺሻ ብፃዩ ነቲ ካርታ ክግምት ብዘይምኽኣሉ ንባዕሉ የጥፍእ። ኣብቲ ፀዋታ 5 ተርፉ እሞ ናይዚ ፀዋታ ልቢ ጃክ ድማ ስለ ዘሎ ሕጂ ቺሻ ንመን ከኣውኖ ምስ መን ክሰርሕ ከም ዘለዋ ይፈልጥን። ፀሓይ ናብዚ ቤት ማእሰርቲ ክትኣትዎ እንትጅምር ቺሻ ዝሕግዝ መሲሉ ንኩሎም ክቋፃፀሮም ይፍትን እሞ ናይቲ ፀዋታ ምቕራቡ ድማ ይውስን። ኣብ ክሳዱ እንታይ ከም ዘሎ ተዘይፈለጠ እኳ ንምግማት ግን ዓቢ ጥርጣረ ንክህልዎም ይገብር። እቲ ፀዋታ ድማ እንዳተወደአ ይኸይድ እሞ ኣብ መጨረሻ ድማ ቺሻ እቲ ካርታ ትክክለኛ ገሚቱ ብሂወት ክተርፍ ይኽእል። ኣብ መጨረሻ ድማ 4 ሰባት ይቐርዩ እሞ ሓደ ሰብኣይ ድማ ማሳይ ዝበሃል ናይቲ ጃክ ወይ ድማ ጄይ ካርታ ከም ዝሓዞ ይግምቱ። ካልኦት 2 ተወዳደርቲ ጋባይና ራጊን ባንን ንማሳይ ንሓበሬታ ከሳቒዎ እንትጅምሩ ንሱ ድማ ነቲ ፀዋታ ይቋርፅ እሞ ሂወቱ ድማ ይስእን። እዚ ፀዋታ ድማ ይውዳእ እሞ እቲ ተዓዋቲ ድማ ቺሻ ይኸውን። እዚ ከምዚ ኢሉ እንዳሃለወ ኣሊስ ሳግን ኩናን ነቲ ናይ ዕንበባ ከይ ምስ ሰዓርዎ ናይ መጻኢ ፕላኖም የዳሉ። ሳጊ እስካብ ትድሕን ድማ ኩና ካልኦት ተፃወቲ ንምምፃእ ናብ ካልኦት ፀዋታታት ድማ ንምስታፍ ካብዛ ጉጅለ ትፈላለ። ኣሊስ ድማ ኣብኡ ይቐሪ። ኣብ መጨረሻ ድማ ምግቦም እንዳተወደአ እንትመፅእ ኣሊስን ሳግን ምግቢ ካሃድኑ ይኸዱ። እንተኾነ ግን እዚ ሃደኖ ብዓብዪ ዕግርግር ይዓፆ። ነዚ ናይ ዕግርግር ድምፂ ሰሚዖም ድማ እንትኸዱ ዝተጨፍጨፈ ሰብ ብዙሕ ይረኽቡ። እንታይ ከም ዝተፈጠረ እንዳረኣዩ ድማ ኣርቪ ካምበር ዝተባሃለ ናይ ፎቶግራፊ መሳርሒ ዝመስል ይረኽቡ። ኣሊስን ሳግን ፕሮጀክተር ወሊዖም እንትርእዩ ናብዛ ሓደሽ ዓለም እንትመፁ ዘርኢ ካይቶ ብዝተባሃለ ሰብ ሓፂር ፊልሚ ዝመስል ቪድዮ ይርእዩ። ኣብቲ ፊልሚ ሕጂ እውን ብሂወት ዘላን ስለቶም ዝተፈጠሩ ናይ ብሓቂ ሓበሬታ ትደሊ ንኣና ይረኽብዋ። እንተኾነ ግን ካይቶ ቅድሚዚ ጨፍጫፍ ምብፅሑ ምስ ሓንቲ ሰበይቲ ንምንግጋር ናብ ገጠር ትጓዓዝ። እንተኾነ ግን ኣብዚ ማእኸል ብናይ ኩናት ኪንግ ትህረም። ኣሊስን ሳግን ነዚ ፊልም ሪኦ ምስ ወድኡ ናይ ኩናት ኪንግ መሊሱ የጥቅዖም እሞ ካብኡ ንምምላጥ ድማ ይሃድሙ። ካብኡ ድማ ካብዚ ኩናት ንምህዳም እንዳፈትኑ እንዳሃለው ኣሊስ ዘይሓሰቦ ሓገዝ ይረክብ እሞ እንተኾነ ግን ንሱ ኣብዚ ኩሉ ምህዳም ስለ ዝወደቐ ባዕሉ ይስሕት። እዚ ለይቲ ድማ እንትወግሕ እዞም ሃደንቲ እታ ሓንቲ ኣካኒ ዝተባሃለትን ካብኡ ዝገርም ድማ ኣብቲ ናይ ገምገም ባሕሪ ሓዊ ካብ ሞት ዝደሓነ ንኣጉኒ ይረኽቦ። ካብኡ ድማ ኣጉኒ ናይ ምንባር ድሌትን ዝነብረሉ ሰብ ስለዘይብሉ ኣብዚ ግዜ ነዚ ናይ ከይ ኩናት ተዋጊኡ ክስዕር ከም ዝደሊ ንኣሊስ ይነግሮ። እዚ ከምዚ ኢሉ እንዳሃለወ ናይ ኣጉኒ ብፅኢቱ ኣካኒ ፍሉይ ናይ ምህዳን ክእለታት ርኢ። ኣብ ናይ ፈለማ ፀዋትኦም ኣካንን ካልኦት ተወዳደርትን እንዳፈረሰ ንዘሎ ናይ ስፖርት ሜዳ ካሃድሙ ይውሃቦም። ዋላ እኳ እግራ ተታሃረመት ኣካኒ ግን ንእሽተይ መምለጥ ቦታ ረኺባ ዝግበር ገቢራ ተምልጥ። ንፅቢሒቱ ድማ ኣጉኒ ነዚ ናይ ኩናት ኪንግ ናብ ጫካ ወሲዱ ኣብኡ ድማ ንከቃቡፀ ይውስን እሞ ንና ኣሊስ ድማ ምስኦም ንምሕዋስ ይውስኑ። እዚ ከምዚ ኢሉ እንዳሃለወ ሳጊ ካብቲ ጫካ ትወፅእ እሞ ናብ ሓደ ምዕሩግ ገዛ ኣትዋ ምግቢ እንዳድለየት እንዳሃለወት ሓንቲ ሰበይቲ መንእሰይ ዓርካን ትረኽቦም።
እንተኾነ ግን ንሱ እውን ናይ ቪዛ ሰዓቱ እንዳተወደአ ነይሩ። ድሕሪ ዝተወሰኑ መዓልትታት ድማ ኣጉኒ ኣካንን ኣሊስን ነቲ ናይ ኩናት ኪንግ ኣብ ሓደ ግጥም ንምጥቃዕ ይውስኑ። እንተኾነ ግን ዋላ እዚ ናይ ኩናት ኪንግ ኣብ መፃወድዮም ተእተውዎ እንተኾነ ግን ዕላምኦም ከይተሳክዐ ይቀር እሞ ኣሊስ ድማ ካብዛ ጉጅለ ይፍለ። ኣሊስ ድማ ሕጂ ናብ ከተማ ኣትዩ ነሳጊ ክደልያ ጅምር። እንተኾነ ግን ጥርሑ ይመጽእ። እዚ ከምዚ ኢሉ እንዳሃለወ ኩና ኣብ ናጃ ኩናት ካርታ ተወዳዳራይ ዓብይ ናይ ማርሻል ኣርት ክእለት ስለ ዝነበራ ትስዕር። ብኻሊእ ገጽ ድማ ኣን ነብሕታ ብጫካ ትጓሓዝ እሞ ናብ ሓደ እምባ ድማ ወፂኣ ናብ ከተማ ክርኢ እየ ኢላ ብምሕሳብ ናብቲ እምባ እንትወፅእ ኣዝዮም ብዙሓት እምባባት እንትርኢ ኣዝያ ትድንግጽ። ናብ እኒ ሳጊን ትምለስ ድማ ናይዞም ዝረኸበቶም ቆልዑ ቪዛኦም ንምንዋሕ ናብ ናይ ኩዊን ፀወታ ይኸዱ። ኣብዚ ድማ ኣዝዩ ዘገርም ንኩታ ክትሕግዝ ዝመፀ ሳጊ ኣብዚ ምስ ኣሊስ ምርኸቦም እዩ። ኣብዚ ፀወታ ድማ ምስ ናይ ኩዊን ተወዳደርቲ ኣዝዮም ብዙሓት ፀወታታት እዮም ክካይዱ። ኣብዚ ፀወታ ሓደ ተፃዋቲ ብናይ ፀላ ኢድ እንተደኣ ተነኺኡ ምስኡ ብምሕዋስ ነቲ ውድድር ንምግጣም ይግደዱ። እዚ ማለት ኣብ ናይ 10,000 ዙር መጨረሻ ብዙሓት ኣባላት ዝሓዘ ጉጅለ ድማ ይዕወት። ካብኡ እቲ ፀወታ ድማ ይጅምር እሞ ኩሉ ሰብ ነቶም ናይ ኩዊን ተፃዋቲ ንምስዓር ይፍትን። እንተኾነ ግን ድሕሪ ዝተወሰኑ ዙራት ቀስ በቐስ ዝተወሰኑ ተፃወቲ ትቕይር። ካብኡ ድማ እቶም ዙራት እንትቀያየሩ እቲ ፀወታ እውን እንትሕይል እቶም ተፃወቲ ንኩዊን እሙናት ንክኾኑ ይመርፁ። ኣብዚ ድማ ኣሊስ ሳጊን ኩታን ንብሕቶም ይቆርዩ። እቲ ፀወታ ክውዳእ እንትብል ድማ ንኣሊስ ንምቕያር ናይ ኩዊን ሰባት ንኣይንዋን ብምድላው ክተሃድኖ እንትፍትን ኣብ መንጎ ኩዊንን ሳግን ዓፊ በኣስ ይለዓል። ንሳ ንኣሊስ እንትደልያ ሳግ ድማ ምስኣ ንምባኣስ ትፍትን። ዋላ እኳ ኩዊን ተሰዓረታ እንተኾነ ግን ንሳጊ ናብ ጉጅላ ንዘይምቕያር ትወስን። ብኻሊእ ገጽ ድማ ንኣሊስ ካልኦት ናይ ኩዊን ሰባት 4 ዝኾኑ ናብኦም መሊሶም ምስ ኩዊን ንክትዋጋ ከእምንዎም ይኽእሉ። ኣብ ናይ መጨረሻ 2 ዙራት ድማ ኣሊስ ንኩዊን እንትቕይራ ሳግ ድማ ምስ ካልኦት ኮይና ነቲ ፀወታ ናብ ድሕሪት ብምምላስ ሕድሕድ ተፃወቲ ናቦም ክቕየሩ ትገብሮም። ካብኡ ድማ ኩዊን ናቦም ስለ ዝተቐየረት ንኣሊስ ሳጊን እንታይ ክገብሩ ከም ዘለዎም ስለ እቶም ዝቐረዩ ፀወታታት ትነግሮም። ካብኡ ድማ እዞም ፍቑራት ነዛ ከተማ እንዳጎብነይዋ እንዳሃለዉ ዝፈለሐ ማይ ኣብ ስታድየም ይረኽቡ። ናብኡ ኣትዮም ድማ ብዘውዓዓየ ማይ እንትሕፀቡ ናይ በረኻ ሓራምዝ በዚ ዝመቆ ማይ እንዳተዘናግዑ ይርዩ። ነዚ እንዳራዩ ድማ ክልቲኦም ኣብ ስምዒት ብምእታው ኣብዚ ማይ እንዳሃለዉ ይሰዓዓሙ። እዚ ከምዚ ኢሉ እንዳሃለወ ቺሻ ናይ ዳይመንድ ኪንግ ዝኾነ ጉዛሪ ዝተባሃለ ናይ ቀደም ናይ ገንገን ባሕሪ ስራሕ ፈጻሚ ሓዊሱ 4 ፀወታ ብኻሊእ ውድድር ይወዳደሩ። ናይ ሕጂ ውድድር ድማ ሂሳብ ክወዳደሩ ኣለዎም። ኣብዚ ፀወታ ሓደ ሰብ ብዙሕ ፀወታ ተተሳዒሩ ብሳልፈሪክ ኣሲድ ብሂወት እንዳሃለወ ይቃፀል። ካልኦት ተፃወቲ ተጨናኒቖም ንከይሰሓሓቱ እንትሓስቡ ቺሻ ግን ተረጋጊዑ ብትኽክል ድማ ይምልስ እሞ በዚ ፀወታ ድማ ኣብ ናይ መጨረሻ ዙር ይበፅሕ። ንዝኸፅሉ ንእሽተይ ዙራት ቺሻ ንኩዝሪ ብዘለዎ ክእለት ተጠቂሙ ካብኡ ድማ ብናይ ሰባት ሂወት ድማ እንዳቐለዱ ክዕልሉ ጅምሩ። ኣብዚ ፀወታ ድማ ዘለው ሓይሊ እንዳውፅኡ ቺሻ ድማ እስካብ መጨረሻ ንኩዝሪ ቀጥቀጥ የብሎ። ኣብ መጨረሻ ድማ ናይ ዳይመንድ ንጉስ ናይ ኩዝሪ ሞት ተቐቢሉ ንቺሻ ክስዕር ይፈቕደሉ። ካብኡ ድማ እዚ ጫካ ነዛ ከተማ እንዳወረረ ማራጊ ዝበሃል ሰብ ኣብዚ ጎደና ብዙሕ ዘይሰርሕ ሽጉጥ ብምውፃእ ንኹሎም ንምቕታል ንባዕሉ ቃል ይኣቱ። እዚ ከምዚ ኢሉ እንዳሃለወ ዒላማ ዝተባሃለ ናይ ዕምበባ ኪንግ ፀወታ ኩናን ኣነን ናይ ባዕሎም ጉጅለ መስሪተን ካሊእ ዓወት የመዝግባ። ካልኦት ናይ ካርታ ፀወታታት እንተውድኡ እዞም ተፃወቲ ናብ ሹቢያ ብምምላስ ናይ ልቢ ኩዊንን ናይ ኩናት ኪንግን ጥራይ ይቆርዩ። ንፅቢሒቱ ኣሊስ ናብ ሹቢያ መሳገሪ ይጓዓዝ እሞ ኣብኡ ድማ ምስ ቺሻ ይራኸቡ። እንተኾነ ግን ዘረብኦም ብማራጊ ይቋረፅ። ንሱ ድማ ክትኩስ ይመጽእ እሞ ሳጊ እንትቅልቀል ኣና ንሳጊ ክቐትላ እንተፈራርሓ ኣሊስ ድማ ይትኩሰሉ ይቆትሎ። ኣብ ሰዓት ድማ ቺሻ ይወቅዓ እሞ ኣብዚ ማእኸል ድማ ናይ ኩናት ኪንግ መፅዩ መጥቃዕቲ ይኸፍት። ንሳቶም ድማ በዚ መጥቃዕቲ ምክንያት ንመሐከሚ ዝኸውን ግዜ ይስእኑ። ኣብታ ከተማ ብዙሓት ሰባት እንትድንግፁ ኩና ኣናን ኣጉንን ምስ እዛ ጉጅለ ይሕወሱ። ኩሉ ሰብ ድማ ነዚ ኪንግ ንምብኣስ ይውስን እሞ ነኒ ኣና ድማ ምስ ኪንግ እንትበኣሱ ኣሊስ ድማ ናብ ሓደ መድሓኒት ክፍሊ ኣትዋ ብዝቃፀል ጋዝ እንትመልኦ ትኹረቱ ድማ ይከፋፈል። እንተኾነ ግን
ናይ ኩናት ኪንግ ወይ ድማ ከይ በቀሊሉ ከም ዘስዕርዎ ድማ የሪኦም ነዚ ዝፈልጥና ድማ ንኣና ምስ ኣቁስላ እዩ በዚ ድማ ኣኩኒ ኣብ ሕርቃን ይኣቱ ግን ድማ ዋላ ሕድሕድ ኣባላት እዛ ጉጅለ ብጥይት ወይ ድማ ብካራ ተተወግኡ ናይ ኣሊስ ዕቅድ ግን ውፅኢት ከምስ ይጅምር ካብኡ ድማ ንንኣኩኒ ነቲ ኪንግ ናብቲ ብዳሕንቲ ክፍሊ ክመዝ ይገብርዎ እሞ ንሳቶም ድማ ብመስኮት ምስ ወፁ ቦምቢ ሰዲዶም ክቃተል ይገብርዎ ካብኡ ድማ ኣጉኒ ንኪንግ ኩናት ኣብቲ ዝፈራረሰ ገዛ ይረኽቦ እሞ ብጥይት ድማ ይሃርሞ እሞ ኣብ ላዕሊ ዝነበረ ድማ እንትቃተል ኣጉኒ ንእሽተይ ዕረፍቲ ደልዩ ይድቀስ ናብቲ ጎደና እንትምለስ ድማ ኩና ኣንን ኣካንን ንእሽተይ ዕረፍቲ ረኺቦም ድቃሶም ይድቀሱ ኣሊስ ድማ ናብ ሳጊ ይኸይድ ካብኡ ድማ ናይ መጨረሻ ፀወታ ክካየድ ምዃኑ እንትንገር ንንኣሊስ ናብቲ ናይ ልቢ ኩዊን ዘለሉ ከባቢ ኣስካላ ይኸዱ ኣዕረኽቶም ደቂሶም እንዳሃለዉ ንንኣሊስ ድማ ናብቲ ናይ ልቢ ኩዊን ዝኾነት ናብ ሚራ ይሕወሱ ብናይ ኩዊን ዕላማ ድማ እንዳተገረሙ ልቢ ኩዊን እንትናገር በቀሊሉ ሰለስተ ዙር ኩርኬት ክሓልፋ ኣለዎም እዚ ማለት ንንኣሊስ ክሰዓሩ እንተኾይኖም እዚ ፀዋታ እንተተቋሪፆሞ ጥራሕ እዩ ነዚ ሕግታት ድማ ምስ ሰምዑ ኣሊስ ምስ ሚራ ክልተ ዙር ኩርኬት እንትፃወት ሳጊ ድማ ካብ ዝቁስሊ ንምድሓን ትፍትን ዋላ እኳ ኣሊስ እዚ ነገር ቀልጢፉ ንምውዳእ ተደለየ ሚራ ግን ንኣሊስ ንነዊሕ ሰዓት ክተፅንሖ ትደሊ ኣብዚ ሰዓት ናይ መጨረሻ ፀወታ ቅድሚ ምግባሮም ንእሽተይ ዕረፍቲ ክወስዱ ተገድዶ ካብኡ ድማ ግዜ ንምውሳድ ሚራ ንንኣሊስ ስለቲ ጌም ነገር ከም ትዛረብ ቃል ተኣትወሉ ስለ ብዙሓት ፈጠራታት ድማ እንዳተዛረበት ምስ ኣዳናገረቶ ሚራ ኣሊስ ዕቡድ ከም ዝኾነ ኣብ ኩሉ ዝሰርሖ ዝነበረ ድማ ኣብ ርእሱ ከም ዝነበረ ንከኣምን ትገብሮ ኣሊስ ሕጂ ርእሱ እንዳተረበሸ እንትመፅእ ኣሊስ ኣብ ሕክምና ከም ዘሎን ሚራ ድማ ሓኪሙ ከም ዝኾነትን ክሓስብ ይጅምር እንተኾነ ግን ሳጊ ኣሊስ ናብ ንቕሓት ንምምላስ ኢዳ ብምቑራፅ ናብ ንቡር ክምለስ ትገብሮ ብፍቑሮም ዝተማረኸት ሚራ ነቲ ሳልሳይ ጌም ድማ ንምውዳእ ተሰማማዑ እሞ ናብ መፃወቲኦም ኣትዮም እንትዕወቱ ሚራ ስለ ዝረኸብዎ ዓወት እንኳዕ ደስ በለኩም ትብሎም ናይቲ ካርታ ፀዋታታት ምስ ተወድኡ ድማ ንኩሎም ተፃወቲ ምርጫ ይቐርበሎም ንሱ ድማ ኣብዚ ሓድሽ ዓለም ቀዋሚ መንበሪ ፍቓድ ክቕበሉ ድዮም ወይስ ኣይቕበሉን እዩ ዝብል ነይሩ ያባንን ባንዳን ሓዊሱ ኣዝዮም ብዙሓት ሕማቓት ተወዳደርቲ ኣብ ፀዋታ ንምፅናሕ ተመረፁ እኳ ኩሉ ሰብ ግን ነዚ ምርጫ ኣይተቐበሉን ካብኡ ድማ ሃንደበት ኣሊስ ናብ ናይ ሹቡኪ መጓዓዝ መንገዲ ይሰግር እሞ ኣብኡ ድማ ምስ ካሩቤን ጆታን ይራኸብ ብሓድሽ መልክዕ ሳጊ ቺሻ ኩናን ኣጉንን ሓዊሱ ኩሎም ኣብዚ ከም ዘለዉ ንሪኦም ሃንደበት ድማ ኣብዛ ከተማ ፍንጀራ እንተጋጥም ጆታን ካሩቤን እንትመቱ ኣሊስ ካብቲ ሓደጋ ይተርፍ ኣብ ሕክምና ድማ እንዳሃለዉ ናይ ኣሊስ ሓዊ ይመጽ እሞ ልቡ ንሓደ ደቂቕ ዝኣክል ደው ኢሉ ከም ዝነበረ ይነግሮ እዚ ማለት ኣብቲ ፀወታ ዘሕለፍዎ እዋናት ከም ናይ ህይወት ቃልሲ ከም ዝነበረ ድማ የርኢ እንተኾነ ግን ስለቲ ነገር ብዙሕ ዝኽሪ የብሉን ኣብዚ ሆስፒታል ድማ ካልኦት ብህይወት ዝተረፉ ቺሻ ኣጉንን ኣናን ካልኦትን ካብ ዝበፅሖም ሓደጋ ይድሕኑ ኣሊስ ካብ መሸጢ ማሽን ሓደ ነገራት ሒዙ መሳጊ ይረኸቡ እሞ ክዕልሉ ድማ ይጅምሩ ዋላ እኳ ናይ ቅድሚ ሕጂ ህይወቶም ብዙሕ ዝኽሪ ተዘይነበሮ ሕጂ ግን ቀልጢፎም ይረዳዱ ሕጂ ብእግሮም እንዳኸዱ ኣብ ጋዳዊ ዓለም ይራኸቡ ኣብ መጨረሻ ድማ ንፋስ ኣብ ደገ እንትትስእ ካብ ሓደ ጠረጴዛ ንኹሎም ወሲዱ ንሓደ ጆኬር ጥራሕ ይገድፎ ካብኡ ድማ ፊልምና ነዛ ሪኣ ኣብዚ ትውዳእ ፊልምና እንትፈትዩኹማ ላይክ ግበርዋ ነዛ ቻናል ሓደሽ ዝኾንኩም ኩልኹም ሳብስክራይብ ምግባርኩም ኣይትረስዑ ሰላም ራህዋን ንህዝብና ፀፅበቑ ንዓኹም ሳብስክራይብ ድማ ንዓና